ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ የውመል ጁምዓ መስጂድ መሊኡ ኣብ ደገ ሰብ ሰጊዱ ብየማን ብጸጋም፣ ከምኡ ድማኒ ነቲ ኢማም እውን ከይተረፈ ብቕድሚኡ ሰጊዶም ማለት እዩ። እሞ እዛ ሰላት ከመይ እያ ዝብል ሕቶ ኣሎ። ነዓም፣ ዑለማ እንታይ ይብሉ? ብፍላይ ሰለስቲኦም ኣኢማ ብጀካ ኢማም ማሊክ፣ ንኢማም ቀዲምዎ እንተ ደኣ ሰጊዱ፣ ቅድሚ ኢማም እንተ ደኣ ተሰሪዑ፣ እታ ሰላት ባጥል እያ ይብሉ። ላኪን ኢማም ማሊክ ነዚ ጉዳይ ኣብ ክልተ እዩ ዝምቀል ይብሉ። ብዕዙር ወቢገይሪ ዕዙር ይብሉ። ዝበዝሑ ዑለማ እውን እዚ ኢማም ማሊክ ዝበልዎ ንሱ እቲ ኣርጃሕ ይብሉ። ንሱ ድማ እንተ ደኣ መስጂድ መሊኡ እሞ ድማ መስገዲ ዘይብልካ ኮይኑ፣ ዚሓም ኮይኑ፣ ቦታ ዘየሎ እንተ ደኣ ኮይኑ፣ ብዕዙር እንተ ደኣ ኮይኑ፣ እንተ ደኣ ሰጊድካ፣ እቲ ሰላት ሰሒሕ እዩ ይብሉ ማለት እዮም። ላኪን ብገይሪ ዕዙር ንኢማም ቀዲምካዮ ክትሰግድ የብልካን። ሓደ ካብቲ ዋጅባት ናይ ሰላት ልጀማዓ ንኢማም ቅድሚኡ ክትሰግድ የብልካን። ኢዘን ብዕዙር ተኮይኑ ጃኢዝ እዩ ይብሉ ዕንደል ኢማም ማሊክ። እሲኦም ድማ እቶም መብዛሕትኡ ዑለማ ኣብዚ ግዜና ፈትዋ ዝህብሉ። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ኡድሕያ ኣብቲ ዘለኽዎ ቦታ ዘይኮነ ዝሓርዶ፣ ኣብ ካሊእ ቦታ ሰብ ወኪለ ኣብ ካሊእ ዓዲ ክሕረድ እዩ። እሞ ልክዕ ከምቲ ኡድሕያ ዝሓርድ ሰብ ካብ ጽፍረይ ይኹን ወላ እውን ካብ ጸጉረይ ክወስድ ኣይፍቀደንን ድዩ? ወላ ነቲ ወኪል እዩ ንዝብል፣ ጠብዓን እቲ ወኪል ኮይኑ ደሎ ጥራሕ ሓላፍነት ተሰኪሙ ወካላ ሒዙ ዝሓርድ ደሎ ስለ ዝኾነ፣ ወዲ ተባዕታይ ይኹን ጓል ኣንስተይቲ ንዕኦም ዝምልከት ናይ ኡድሕያ የብሎምን ማለት እዩ። እቲ ወኪሉ ዘሎ ገንዘብ ልኢኹ ደሎ ንሱ እዩ እቲ ሙዳሒ። ኢዘን እቲ ኡድሕያ ዝሓርድ ደሎ ወላ እኮ ንኻልኦት እንተ ደኣ ወኪልካ ኮይንካ፣ ካብ ጸጉርኻ፣ ካብ ትሽትሽካ ይኹን ኣጻፍርካ፣ ካብ ጽፍርኻ ይኹን ክትቆርጽ የብልካን ማለት እዩ፣ ክሳብ እቶም ወኪልካዮም ዘለኻ ዝሓርዱ ማለት እዮም። ወሊዛሊክ ከምቲ ፍሉጥ ጅምሁር ኣልፉቃሃ እንታይ እዮም ዝብሉ? ዩስተሓቡ ሊመን ኣራዳ ኣን ዩዳሒ ኣላ ዩዚለ ሸይአን ሚን ሻዕሪሂ ወሚን ኣዛፊሪሂ። እንተ ደኣ ክትሓርድ እንተ ደኣ ኮይንካ ናይ ኡድሕያ፣ ካብ ጸጉርኻ ይኹን ካብ ጽፍርኻ ክትቆርጽ የብልካን፣ ካብቲ ኣወል ዙልሕጃ። ወሊዛሊክ ሓዲስ ኣብ ሪዋየት ሙስሊም ኣሎ፣ ሓዲስ እሙ ሰለማ፣ መን ካነ ለሁ ዚብሑን የዝባሑሁ ፈኢዛ ኡሂለ ሂላል ዙልሕጃ ፈላ የእኹዘና ሚን ሻዕሪሂ ወላ ሚን ኣዛፊሪሂ ሸይኣ ሓታ ዩዳሒ ኢሎም። هذا حديث النبي عليه الصلاة والسلام في رواية مسلم። እንተ ደኣ ሓደ ሰብ ክሓርድ እንተ ደኣ ኮይኑ ናይ ኡድሕያ፣ ካብ ጸጉሩ ይኹን ካብ ጽፍሩ ክሳብ ኡድሕይኡ ዝሓርድ ክሰድድ የብሉን ዝበልዎ፣ እዚ ካብቲ ሙስተሓብ ዝኾነ እዩ። ስለዚ እቲ ወኪል ናይ ካሊእ ተወኪሉ ዝሓርድ ደሎ ንዑ ይምልከትን፣ እንተ ደኣ ነቲ ኡድሕያ ዝሓርድ ደሎ ብገንዘቡ ንዑ እዩ ዝምልከት። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ የውመል ዒድ ነፍስኻ ክትሕጸብ ሱና ድዩ ዝብል ሕቶ ኣሎ። ዑለማ እንታይ እዮም ድብሉ? ሰላት ልጁምዓ ንኽትሕጸብ ሱና እዩ፣ ነስ ኣለና፣ ሓዲስ ኣሎ። ኣማ ናይ ሰላት ልዒድ ነስ ወይ ሓዲስ የብልናን፣ ላኪን ክትሕጸብ ፍቱው እዩ ይብሉ። ሊኣነሃ ቱሽቢህ ኣልጁምዓ፣ ብሓደ ሸነኽ ንጁምዓ ስለ ትመስል እዛ ሰላት ልዒድ ክትሕጸብ ኣለካ ይብሉ፣ ክትሕጸብ ፍቱው እዩ ይብሉ። እታ ናይ ጁምዓ ላኪን ሱና ሙስተሓብ እዩ። ወሊዛሊክ ኩሉ እጅትማዕ ደለዎ ናይ ሰላት እንተ ደኣ ኮይኑ ክትሕጸብ እቲ ዝተፈተወ ይብሉ። እቶም የውመል ዒድ እውን ክትሕጸብ ፍቱው እዩ ዝብሉ ካብቶም ዑለማ፣ ሓደ እንታይ ይብሉ፣ ሃል ቀብል ሰላት ልፈጅር ከ ክትሕጸብ ትኽእል ዶ ወላ ባዕድ ሰላት ልፈጅር እዩ ንዝብል እንታይ ኢሎም፣ የጁዙ ቀብለ ሰላት ልፈጅር ኢሎም። ቅድሚ ሰላት ልፈጅር ክትሕጸብ ትኽእል ኢኻ፣ ሊዲቅ ልወቅት፣ ወቅቲ ጸቢብ ስለ ዝኾነ፣ ብኺላፍ ቁስሉ ልጅምዓ። የውም ልጅምዓ ግን ድሕሪ ሰላት ልፈጅር ክትሕጸብ ኣለካ ይብሉ፣ ሊኣኑ ወቅት ሙተሳዒ ማለት እዩ። ኢዘን ከነስ ከሓዲት ኣብ ናይ ዒድ ወላ እንተዘይሃለወ፣ ላኪን ንጅምዓት ስለ ትመስል ሙስተሓብ እዩ ይብሉ። ወላሁ ኣዕለም ወሰለ ላሁ ወሰለም ዓላ ነቢይና ሙሐመድ። ኣልሓምዱሊላህ ወሰለ ላሁ ወሰለማ ዓላ ነቢይና ሙሐመድ። ካብተን ሕቶታት ተሓቲታ ዘላ፣ የውመል ዒድ ኹጥባ ከይሰማዕካ ሰላት ምስ ሰገድካ ክትከይድ ይፍቀድ ድዩ ዝብል ኣሎ። ነዓም፣ ሕዱር ኹጥባ ናይ ሰላት ናይ ዒድ ኹጥባ ዋጅብ ኣይኮነን። ላኪን እንተ ደኣ ኣብኡ ጸኒሕካ ኮይንካ፣ ተሰሚዕካ ዝበለጸ ማለት እዩ። ምኽንያቱ ዋጅብ ኣይኮነን ዝብሉ ሓዲስ ኣሎ፣ ዩርዋ፣ ነቢ ዓለይሂ ሰላቱ ወሰላም የውመል ዒድ ሰላት ምስ ተሰገደ ብድሕሪኡ እንታይ ኢሎም? ሓዲስ ዓብዱላህ ብኒ ኣሳኢብ፣ ፈለማ ሰላ፣ ነቢ ዓለይሂ ሰላቱ ወሰላም ሰላት ምስ ሰገዱ ናይ ዒድ፣ ኢና ነኽጡብ ኢሎም፣ ሕጂ ኹጥባ ክንገብር ኢና፣ ፈመን ኣሓበ ኣን የጅልስ ልልኹጥባ ፈልየጅልስ፣ ድደለየ ኮፍ ኢሉ ክሰምዕ ኮፍ ይበል ኢሎም። ወመን ኣሓበ ኣን የርጅዕ ፈልየርጅዕ፣ ክምለስ እየ ዝበለ ድማ ክምለስ ይኽእል እዩ ኢሎም። ወሊዛሊክ ልክዕ ከምቲ ወላ እውን እንዳሰማዕካ ከለኻ ኹጥባ፣ ከምቲ ናይ ጁምዓት ወላ ሰላም ተበለካ ሰብ ኣይትምልሰሉን ኢኻ። ኣብ የውመል ዒድ ላኪን ገለ ሰብ መጺኡ ሰላም ተይሉካ ወይ ታህኒኣ ተገይሩልካ ክትምልሰሉ ይፍቀደካ እዩ። ወኢን ካነ ልኣፍደል ካብቲ ኹሩጅ ሚነል ኺላፍ እውን ስኡልካ ክትሰምዕ እቲ ዝበለጸ እንተኾነ ከም ናይ የውመል ጁምዓ ኣይኮነን። ኢዘን ነዓም ክኸይድ ዝደለየ ሰብ ክኸይድ ይኽእል እዩ። ወላኪን እቲ ዝበለጸ ካብቲ ኹጥባ ሰሚዕካ ክትጥቀም እንከለኻ እዩ። ወላሁ ኣዕለም ወሰለ ላሁ ወሰለመ ዓላ ነቢይና ሙሐመድ። ኣልሓምዱሊላህ ወሰለ ላሁ ወሰለመ ዓላ ነቢይና ሙሐመድ። ካብተን ሕቶታት ተሓቲታ ዘላ ኣተክቢር ኣልሙቀየድ ወተክቢር ኣልሙጥለቅ ዝበሃል ኣብ ናይ ዙልሕጃ እንታይ እዩ ንዝብል፣ ኣተክቢር ኣልሙጥለቅ፣ ተክቢር ካብቲ ኣወል ዙልሕጃ ምስ ኣተወ ክሳብ ኣያም ተሽሪቅ ተክቢር ኣለና። ላኪን ሙቀየድ ዝኾነ ኣሎ ወሙጥለቅ ኣሎ። እቲ ሙጥለቅ ዝብልዎ ኣወል ዙልሕጃ ምስ ኣተወ ኣብ ዝኾነ ይኹን ንግሆ ይኹን ምሸት ይኹን ተክቢር ክትገብር ፍቱው እዩ። ኣማ እቲ ሙቀየድ ድሕሪ ዮም ዓረፋ ምስ ኣኸለ፣ ዮም ዓረፋ ሰላት ልፈጅር ምስ ሰገድካ፣ ካብኡ ጀሚርካ ግን ድሕሪ ኣውቃት ሰለዋት፣ ሰላት ምስ ተሰገደ ሽዑ ተክቢር ትገብር ማለት እዩ። እዚ እቲ ሙቀየድ፣ ምኽንያቱ ድሕሪ ሰለዋት ጥራሕ ተቀይዱ ኣሎ ማለት እዩ። ሓሙሽተ ወቕቲ ኣብ ትሰግደሉ ክሳብ ኣያም ተሽሪቅ ራብዓይ ዒድ ክሳብ ዓስር ዘሎ እዚ ሙቀየድ ተክቢር ትገብረሉ እዩ። ወሊዛሊክ ካብቲ ሲያቅ ተክቢራት ትገብረሉ በብዓይነቱ ኣለና። ኣላሁ ኣክበር፣ ኣላሁ ኣክበር፣ ላኢላሃ ኢላላህ፣ ኣላሁ ኣክበር፣ ኣላሁ ኣክበር ወሊላሂ ልሓምድ፣ ወይ እውን ኣላሁ ኣክበር፣ ኣላሁ ኣክበር፣ ኣላሁ ኣክበር፣ ላኢላሃ ኢላላህ፣ ኣላሁ ኣክበር፣ ኣላሁ ኣክበር፣ ኣላሁ ኣክበር ወሊላሂ ልሓምድ። ዝተፈላለየ ሲቃ ካብ ሰሓባ ዝተመሓላለፈ ኣሎ ማለት እዩ። ካብዚ መሪጽካ ሓዲኡ ክትብል ትኽእል ኢኻ። ወላሁ ኣዕለም ወሰለ ላሁ ወሰለም ዓላ ነቢይና ሙሐመድ። ኣልሓምዱሊላህ ወሰለ ላሁ ወሰለማ ዓላ ነቢይና ሙሐመድ። ካብተን ሕቶታት ተሓቲታ ዘላ፣ ጓል ኣንስተይቲ ሰላት ልዒድ ኣብ ገዝኣ ዶ ይበልጽ ወላ ኣብ መስጊድ ዝብል ሕቶ ኣሎ። ጠብዓን ከምቲ ፍሉጥ ኩሉ ሰለዋት ጓል ኣንስተይቲ ትሰግዶ ኣብ ገዝኣ ዝበለጸ እዩ። ኢላ ኣብ ናይ ዒድ፣ ኣብ ዒድ እንታይ ይብሉ ዑለማ? ኣልኣፍደል ሊልመርኣ ኣን ተኽሩጅ ሊሰላት ልዒድ፣ ንሰላት ልዒድ ክትከይድ እቲ ዝበለጸ እዩ። ወሊዛሊክ ኣብ ሪዋየት ኣልቡኻሪ ወሙስሊም ሓዲስ እሙ ዓጥያ ረዲየላሁ ዓንሃ قالت أمرنا رسول الله صلى الله عليه وسلم أن نخرجهن في الفطر والأضحى. ነቢ ዓለይሂ ሰላቱ ወሰላም ኣዚዞምና ኣብ ዒድ ኣልፍጥር ወዒድ ኣልኣድሓ ነተን ደቂ ኣንስትዮ ኩለን፣ العواتق والحيض وذوات الخدور፣ ሓታ ኣብ ሓይድ ዘላ፣ ኣብ ጽግያት ዘላ ከይተረፈ እውን ይኸዳ እሞኒ፣ فيعتزلن الصلاة፣ እቲ ቦታ ናይ ሰላት ካብኡ ግልል ኢለን፣ ርሕቕ ኢለን፣ يشهدن الخير ودعوة المسلمين፣ ነቲ ዱዓ ናይ ሙስሊሚን፣ ነቲ ኸይር ይሪኣ። ولذلك ወላ ንኣሽቱ ይኹና፣ ዓበይቲ ይኹና፣ ኩላተን መስጊድ ንኽኸዳ ካብቲ ሙስተሓብ ዝኾነ እዩ ማለት እዩ። ولذلك الحافظ እንታይ ይብል? استحباب خروج النساء إلى شهود العيدين፣ ነዘን ክልተ ዒድ፣ ዒድ ኣልፍጥር ወዒድ ኣልኣድሓ፣ ደቂ ኣንስትዮ ናብ መስጊድ ክኸዳ እሱ እዩ እቲ ዝተፈተወ ይብሉ። والله أعلم وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ የውም ዓረፋ ጥራይ ክትጸውም ንበይና ይከኣል ድዩ ዝብል ሕቶ ኣሎ። ነዓም፣ እታ ዝበለጸት ኣብ ኣያም ኣልዓሽር ዙልሕጃ፣ እታ ዝበለጸት ተግባር የውም ዓረፋ ንኽትጸውም እዩ። ብቕድሚኣ ወይ ብድሕሪኣ ክትጸውም ግዴታ ኣይኮነን። ብድሕሪኡ እውን የውም ኣልዒድ ስለ ዝኾነ ሓራም እዩ ክትጸውም። ኢዘን ወላ ቅድሚኡ እውን ቀዲምካ ተደይጾምካ፣ እታ የውም ዓረፋ እታ ቀንዲ ስያም ዝያዳ ፈድል ዘለዋ እዩ። ولذلك صيام يوم عرفة أحتسب على الله أن يكفر السنة التي قبله والسنة التي بعده ኢሎም ነቢ ዓለይሂ ሰላቱ ወሰላም። ናይ 2 ዓመት ዘንብኻ ዝቕፈረሉ ስያም የውም ዓረፋ እዩ። ስለዚ ስያም የውም ዓረፋ ንበይና ጥራሕ ክትጾማ ነዓም ትኽእል ኢኻ። ኣብ ካሊእ ቅድሚአን ዘለዋ መዓልታት ኣብቲ 10 መዓልቲ ድማ እንተ ደኣ ክእለት ረኺብካ ክትጸውም ተደሊኻ እውን ካብቲ ኣዕማል ኣልኸይር ስለ ዝኾነ ደኣ እምበር እዩ ትጸውም። እታ ፈድል ዝያዳ ተጠቒሳ ዘላ ብሓዲስ ናይ የውም ዓረፋ ጥራሕ። والله أعلم وصلى الله وسلم على نبينا محمد.